እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሙን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሶሉስ 23 መስከረም መደብና መጀመርያ ከም ልሙድ ዜና ክነቕርብ ኢና። ብድሕሪ እዚ ኸዓ ደምዳሚ ክፋል ዕላል ምስ መርሃዊት ክቐርብ እዩ። ሰናይ ምክትታል ንምነየልኩም። ጀር፣ ጀር፣ ጀር ቦሎ። ጀር፣ ጀር፣ ጀር ቦሎ። ወደብ ሾክ ይልሓምል፣ ይልሓምል፣ ጀር ቦሎ፣ ኬን ቦሎ። ወደብ ሾክ ይልሓምል፣ ይልሓምል፣ ጀር ቦሎ፣ ኬን ቦሎ። ጀር፣ ጀር፣ ጀር ቦሎ። ጀር፣ ጀር፣ ጀር ቦሎ። ወደብ ሾክ ይልሓምል፣ ይልሓምል፣ ጀር ቦሎ፣ ኬን ቦሎ። ወደብ ሾክ ይልሓምል፣ ይልሓምል፣ ጀር ቦሎ፣ ኬን ቦሎ። ሸባብና ትበገሶ፣ ትበገሶ፣ ከኣርኡና ኣብ ጉዳይ። ሸባብና ትበገሶ፣ ትበገሶ፣ ከኣርኡና ኣብ ጉዳይ። ህግያ ሓመቕቱ የኸው ወተቕበሎት ስካይ። ስላሕ ጹር ወቀለም ታሪኽ ክተበብ ኣድማይ። ሓተኒ ደህግያና ቀይድኒ ደወስናይ፣ ቀይድኒ ደወስናይ። ሓተኒ ደህግያና ቀይድኒ ደወስናይ፣ ቀይድኒ ደወስናይ። ጀርቦሎ፣ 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 ጀርቦሎ። ጀር፣ ጀር፣ ጀርቦሎ። ጀር፣ ጀር፣ ጀርቦሎ። ወደብ ሾክ ይልሓምል፣ ይልሓምል፣ ጀርቦሎ፣ ኬን ቦሎ። ወደብ ሾክ ይልሓምል፣ ይልሓምል፣ ጀርቦሎ፣ ኬን ቦሎ። ጀር፣ ጀር፣ ጀርቦሎ። ጀር፣ ጀር፣ ጀርቦሎ። ወደብ ሾክ ይልሓምል፣ ይልሓምል፣ ጀርቦሎ፣ ኬን ቦሎ። ወደብ ሾክ ይልሓምል፣ ይልሓምል፣ ጀርቦሎ፣ ኬን ቦሎ። ለባቓ ዲብ ወደው ለጻገም ለስነ ወለኣኬ። ለባቓ ዲብ ወደው ለጻገም ለስነ ወለኣኬ። ወንታ እግል አትአካይ ለትመክረህት ትታጌ። ገበዩ ሐጸርከ ላመሐዘ ግሊዴ። ኢተጣዕም ሀገጊት ሕደግ ፈተኒቲዴ፣ ሕደግ ፈተኒቲዴ። ኢተጣዕም ሀገጊት ሕደግ ፈተኒቲዴ፣ ሕደግ ፈተኒቲዴ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ካብ ኤርትራውያን ስደተኛታት ቀጥታዊ ምስክርነት ናይ ምርካብ ስርሓ ከም ዝጀመረት ተፈሊጡ። ላዕለዋይ ቤት ፍርዲ እስራኤል እቲ ዝበዝሑ ኤርትራውያን ዝርከብዎም ኣፍሪቃውያን ስደተኛታት ዝዳጎንሉ መዓስከር ሆሎት ክዕጾ ዝግድድ ሕጊ ከም ዘጽደቐ ተፈሊጡ። ዝርዝር ዜና። ብዜና ውሽጢ ዓዲ ክንፍልሞ ክቡራት ተኸታተልቲ። ኣብ መዳጎኒ መዓስከር ምዕጢር ዝርከቡ እሱራት ብሰንኪ ተላባዒ ሕማም ታይፎይድ ወይ ፌራ ከምኡ እውን ዓሶ ኣብ ሕሱም ጥዕናዊ ጸገማት ከም ዝርከቡ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ብመሰረት ሓበሬታ ምንጭታትና ኣብቲ መዳጎኒ መዓስከር ብዘሎ ኣሰቃቂ ኣተሓሕዛ እሱራትን ብሰንኩ ዝስዕብ ዘሎ ሕማማትን ሓያሎ ካብኣቶም ህይወቶም ይስእኑ ምህላዎም ብምግንዛብ ከም መርኣያ ናይዚ ብሓሙስ 11 መስከረም 2014 በዞም ሕማማት ዝተበከሉ ክልተ እሱራት ህጹጽ ረድኤት ንምርካብ ናብ ወተሃደራዊ ሆስፒታል ባረንቱ እናምርሑ እንከለዉ ህይወቶም ከም ዝሰኣኑ ኣፍሊጦም። ብሓሙስ 18 መስከረም 2014 እውን ሓንቲ ጓል ኣንስተይቲ እትርከቦም ሰለስተ እሱራት ብክቱር ተምላስ፣ ጠቕማጥን ረስንን ተሰኒፎም እናሃለዉ እንትርፎ ናይ ሓይሊ ዘራቕ መድሃኒት ማለት ኢንፊውዥን ዝኾነ ካልእ ሕክምናዊ ክንክን ብዘይምርካቦም ህይወቶም ከም ዝሰኣኑ ምንጭታትና ኣፍሊጦም ኣለዉ። ኣብ ተመሳሳሊ ዜና ውሽጢ ሃገር ብዓርቢ 12 መስከረም 2014 ኣብ ዓዲ መስገን ንኡስ ዞባ ጾሮና ንስግረ ዶብ ዝነቐሉ ምዃኖም ዝተነግረሎም ሓሙሽተ መንእሰያት ካብ ኣባላት ምክትታል ዶባት ብዝተተኮሰሎም ጠያይቲ ህይወቶም ስኢኖም ኣብ ግራውቲ ተደርብዮም ከም ዝተረኽቡ ይግለጽ ኣሎ። ምንጭታትና ካብቲ ንኡስ ዞባ ከም ዝሕብርዎ ነበርቲ ናይቲ ዓዲ ወጋሕታ ንጻህያይ ናብ ግራውቶም ምስ ወፈሩ ነቲ ሬሳታት ከም ዝረኣይዎን ብቕልጡፍ ናብ ኣባላት ጸጥታን ክፍሊ ፖሊስን ከም ዝሓበሩን ክፍለጥ ተኻኢሉ ኣሎ። ነቲ ዝረኣይዎ ኣሰቃቂ ፍጻሜ ከየውርይዎ ብዝብል ጥርጣሬታት እቶም ንዝምልከቶ ኣካል ዝሓበሩ ነበርቲ ሻቡ ብኣባላት ጸጥታ ናብ ዘይተነጸረ ቦታ ከም ዝተወስዱን ዛጊት ዝኾነ ደሃይ ከም ዘይብሎምን ብመሰረት ሓበሬታ ምንጭታትና ክርዳእ ተኻኢሉ ኣሎ። ምንጭታትና ካብ ነበርቲ ዓዲ መስገን ብዝረኸብዎ ሓበሬታ መሰረት በቲ ዓዲ ኣቢሎም ናብ ጎረቤት ሃገር ኢትዮጵያ ክሰግሩ ዝህቅኑ መንእሰያት ካብ ሓለዋ ዶብ ናይቲ ከባቢ ብዘይመጠንቀቕታ ተኹሲ ከም ዝኽፈተሎምን ከም ሳዕቤኑ ከዓ ሓያሎ ካብኣቶም ህይወቶም ክስእኑን ከቢድ ኣካላዊ መቑሰልቲ ከጋጥሞምን ከም ዝረአ ክረጋገጽ ተኻኢሉ ኣሎ። ብዘይካዚ ብሰንበት 20 መስከረም 2014 ካብ መዓስከር ሸገራብ ናብ ካርቱም ካብ ዝጓዓዙ ዝነበሩ ኤርትራውያን ስደተኛታት ሽዱሽተ ደቂ ኣንስትዮ ኣብ ኩጀት ሓጀር ከባቢ ካርቱም መንነቶም ብዘይተፈልጡ ዕጡቓት ተጨውየን ከም ዝተሰወራ ይግለጽ ኣሎ። ምንጭታትና ካብ ከተማ ካርቱም ከም ዝሕብርዎ እተን ዝተጨወያ ዜጋታት ምስ ሓያሎ ብጾተን ኣብ ኩጀት ሓጀር ከባቢ ካርቱም ምስ ኣዕረፉ ዕጡቓት ከም ዝተጓነፍዎምን እቶም ዕጡቓት ሓይሊ ብረት ተጠቒሞም ድማ ነተን ሽዱሽተ ደቂ ኣንስትዮ ካብ ብጾተን ከም ዝመንዝዕወንን ዛጊት ዝኾነ ደሃይ ከም ዘይብለንን ክፍለጥ ተኻኢሉ ኣሎ። ኣብ ውሽጢ መዓስከር ሸገራብን ካብቲ መዓስከር ናብ ካርቱም ኣብ ልዕሊ ዘምርሑን ኤርትራውያን ስደተኛታት መንነቶም ካብ ዘይፍለጡ ዕጡቓት ናይ ራስያን ቅርሰናን ንጥፈታት ይረአ ከም ዘሎ ዘመልከቱ ምንጭታትና ሰጋሮ ዕቱብ ጥንቃቄታት ከርእዩ ተማሕጺኖም። ምስዚ ኣብ ዝቃረብ ዜና ካብ ከባቢ ግርባ ናይ ዞባ ከሰላ ኤርትራውያን ሰጋሮ ጽዒና ናብ ካርቱም ተምርሕ ዝነበረት ናይ ጽዕነት መኪና ብምግምጣላ ዝበዝሑ ካብኣቶም ከቢድ መቑሰልቲ ኣጋጢምዎም ኣብ ሆስፒታል ከሰላ ሕክምናዊ ረድኤት ይግበረሎም ምህላው ምንጭታት ድምፂ መድረኽ ካብ ዞባ ከሰላ ኣመልኪቶም። ብተወሳኺ ኣብ ዞባ ማእከል ብሓፈሻ ከተማ ኣስመራ ከዓ ብፍላይ ብሰንኪ ዋሕዲ መምሃራንን ዝተመደቡ መምሃራን ኣብ ምዱብ ግዜኦም ኣብ ስርሖም ብዘይምርካቦምን ዓውደ ትምህርቲ 2014 2015 ተዘናቢሉ ተምሃሮ ኣብ ሰንፈላል ግዜ ከም ዝርከቡ ተሓቢሩ። ናይ ኣስመራን ከባቢኣን ምንጭታት ድምፂ መድረኽ ከም ዘመልክትዎ ብሰንኪ እዚ ተርእዮ እዚ ተምሃሮ ኣብ ዘይተደለዩን ኣብ ዝፈታትን ገበናትን ክዋፈሩ ተገዲዶም ከም ዘለዉ ኣገንዚቦም። ብፍላይ ኣብ ከተማ ኣስመራ ተምሃሮ ኣብ ፈቐዶ ኣብያተ መስተ ግዜኦም የሕልፉ ምህላዎም ናይ እምባጋሮ ጉጅለታት እናፈጠሩ ከባቢያዊ ባእስን ዕግርግርን የብእሱ ከም ዘለዉ ኣብ ከም ምስሓብ ማስቲሽን ናፍታን ዝኣመሰሉ ቀይዲ በተኽ ወልፍታት ይዛዝዉ ምህላዎም እውን ምንጭታትና ኣነጺሮም። ኣብ ከተማታት ኤርትራ ካብ ትምህርታውያንን ሞያውያንን ትካላት፣ ኣብያተ መስተን ናይ ለይታዊ ትልሂት ማእከላትን በዚሐን ምህላወን ዝፍለጥ ኮይኑ፣ ቀንዲ ዕላማ ናይዚ መንእሰያት ኣብ ዘይረብሕን መጻኢኦምን መጻኢ ሃገሮምን ኣብ ዝብክልን ቅዲ ህይወት ንምጥሓል፣ ኮነ ኢልካ በቲ ንቑሕን ብሱልን መንእሰይ ክህሉ ዘይደሊ ስርዓት ህግደፍ ዝስርሓሉ ዘሎ ሕሱር ምሕደራ ከም ዝኾነ እዮም ሓያሎ ወገናት ዘረድኡ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪተሩት ካብ ኤርትራውያን ስደተኛታት ቀጥታዊ ሓበሬታታት ንምእካብ ኣብ ዓዲ ጥልያን ኣብ ዝርከቡ መዓስከራት ስደተኛታት ትማሊ መዓልቲ 22 መስከረም 2014 ናይ ስራሕ ዑደት ምክያድ ጀሚራ ከም ዘላ ተሓቢሩ። ምንጭታት ድምፂ መድረኽ ካብቲ ከባቢ ብዝሃቡና ሓበሬታ መሰረት፣ ቀንዲ ዕላማ ዑደታ ንኩነታት ኤርትራውያን ስደተኛታት ብቐረባ ንምዕዛብን ካብቲ እቶም ስደተኛታት ዝህብዎ ሓበሬታ ድማ ንጹር ስእሊ ኩልንትናዊ ጸገማትን ግህሰትን ሰብኣዊ መሰላት ኣብ ኤርትራ ንምሓዝ ከም ዝኾነ ክፍለጥ ተኻኢሉ ኣሎ። እታ ፍልይቲ ልእኽቲ ንዝተረቑሓትሉ ማእከል ስራሕ ንምስልሳል ናብ ኤርትራ ክትኣቱ ንስርዓት ኢሳያስ ብተደጋጋሚ ክትሓትት ከም ዝጸንሐት ዝዝከር ኮይኑ፣ ካብቲ ቀጻልነት ስልጣኑ ኣብ ግህሰት ዜጋታት ጥራይ ከውሕሶ ዝርከብ ስርዓት ናይ ኣሉታ ምላሽ ይወሃባ ከም ዘሎ ብዙሓት ተዓዘብቲ የገንዝቡ። እታ ፍልይቲ ልእኽቲ ኣብ መዓስከር ስደተኛታት ጥልያን ካብ ዝርከቡ ኤርትራውያን ከተዋህልሎ ደልያ ዘላ ሓበሬታታት ኣብ ጉዳይ ድጎና፣ ኣብ መሐየሪ መዓስከራት ዝዝውተሩ መግረፍትን ስቓይን፣ ብዘይ ዝኾነ ኣሰር ዝስወሩ ወይ ዝቕንጸሉ ዜጋታት፣ ኣብ ንግዲ ደቂ ሰባት ብስርዓት ህግደፍ ዝግበር ከይሳዊ ወፍርታት፣ ኣብ ጉዳይ ቅየዳ ሓበሬታን ሓሳብካ ብነጻ ምግላጽን፣ ኣብ ጉዳይ ናይቲ ቀይዲ ዘይብሉ ኣህላኽን ኣልማስን ሃገራዊ ኣገልግሎት፣ ምዕጣቕ ገባርን ሽማግለን ካልኦት ግህሰታትን ዝኣመሰሉ ሓያሎ ዛዕባታት ከም ዝኾኑ ተረጋጊጹ ኣሎ። ስርዓት ኢሳያስ ካብ 1991 ጀሚሩ ብዝኽተሎ ዘሎ ኣብ ጸቕጥን ሕመሳን ኩለንትናዊ መሰል ዜጋታት ዝዛዘወ ምልካዊ ምሕደራ፣ ንዝበዝሐ ክፋል ህዝብና ብሓፈሻ ንኤርትራውያን መንእሰያት ከኣ ብፍላይ ኣብ ዘይነጽፍ ስደትን ኪኖ ስደት ዘሎ ማሕበራዊ ሽግርን ሸሚምዎ ከም ዘሎ ዘረድኡ ንኩነታት ኤርትራውያን ስደተኛታት ብቐረባ ዝከታተሉ ተጣበቕቲ ሰብኣዊ መሰል፣ እዚ ሕጂ ብፍልይቲ ልእኽቲ ወይዘሮ ሺላ ኪታሩት ዝካየድ ዘሎ ናይ ስራሕ ዑደት፣ ውድብ ሕቡራት ሃገራትን ንጉዳይ ሰብኣዊ መሰል ደቂ ሰባት ዝሕለቑ መንግስታውያንን ዘይመንግስታውያንን ውድባትን ኣብ ልዕሊ እቲ ስርዓት ከርእይዎ ዝጸንሑ ጸቕጥታት ዝድርዕ ከም ዝኸውን የረድኡ። ወይዘሮ ሺላ ኪታሩት ንመንግስቲ ጥልያን ኣብ ሃገሩ ካብ ዝርከቡ ኤርትራውያን ስደተኛታት ብቐጥታ ክተዘራርቦምን ሓበሬታ ክትእክብን ብምፍቃዱ ከም እተመስግን ድሕሪ ምግላጽ፣ ካብቲ ኣብ ጉዳይ ኤርትራውያን ስደተኛታት ጥራይ ዝዓለመ ናይ ስራሕ ዑደታ እትእክቦ ሓበሬታታት፣ ኣብቲ ኣብ ሰነ 2015 ዝጋባእ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ክተቕርቦ ምዃና ሓቢራ። ወይዘሮ ሺላ ኪታሩት ካብ ሞሪሽስ እትውለድ ክኢላ ሕጊ ኮይና፣ ኩነታት ሰብኣዊ መሰላት ኣብ ኤርትራ ንክተጽንዕ ኣብቲ ኣብ መስከረም 2012 ዝተቓንዐ መበል 21 ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ከም ፍልይቲ ልእኽቲ ኮይና ከም ዝተመዘዘት ይዝከር። ላዕለዋይ ቤት ፍርዲ እስራኤል እቲ ዝበዝሑ ኤርትራውያን ዝርከብዎም ኣፍሪቃውያን ስደተኛታት ዝዳጎኑሉ መዓስከር ሆሎት ኣብ ውሽጢ 90 መዓልትታት ክዕጾን ስርሑ ደው ከብልን ዝግድድ ሕጊ ከም ዘጽደቐ ይግለጽ ኣሎ። እዚ ሓድሽ ሕጊ ኣብ ሓያሎ ኤርትራውያን ስደተኛታት እዋናዊ እፎይታ ፈጢሩ ከም ዘሎ ዘመልከቱ ምንጭታት ድምፂ መድረኽ ካብቲ ከባቢ፣ ስዒቡ ዝረአ ምዕባሌታትን መጻኢ ዕድላት ናይቶም ኣብቲ መዓስከር ተዳጒኖም ዝርከቡ ስደተኛታትን ዝተነጸረ ብዘይምዃኑ ግና ስክፍታታት ዓሪጉ ከም ዘሎ ኣተሓሳሲቦም። ላዕለዋይ ቤት ፍርዲ እስራኤል ነቲ ስደተኛታት ብዘይተነጸረ ገደብ ግዜን እኹል ብዘይኮነ መሰረታዊ ጠለባት ህይወትን ክዳጉን ዝጸንሐ መዓስከር ክዓጹ ዝተገደደ፣ ካብ ተጣበቕቲ ሰብኣዊ መሰላትን ማሕበረሰብ ዓለምን ክወርዶ ካብ ዝጸንሐ ጸቕጥን ጻውዒትን ከም ዝኾነ እዮም ሓያሎ ወገናት ዘረድኡ። እዋናዊ ውሳኔ ላዕለዋይ ቤት ፍርዲ እስራኤል ነቶም ኣብ መዳጎኒ መዓስከር ሆሎት ዝርከቡ ስደተኛታት ልኡም መስተርሆት እኳ እንተኾነ፣ ብዛዕባ ንመሰረታዊ ፍታሕ ኣብ ጉዳይ ኩልንትናዊ መሰል ናይቶም ኣብ ሃገሩ ዝርከቡ ዓሰርተታት ኣሽሓት ኣፍሪቃውያን ስደተኛታት ዘይምስክር ብምዃኑ ግና ፍጹምነት ክህልዎ ዘሎ ተኽእሎ ትሑት ምዃኑ ጽንጽንታታት ኣሎ። ን1000 ሰባት ጥራይ ከዕቁብ ዝኽእል ኣብ ምድረ በዳ ነጌቭ ተደኲኑ ዝርከብ መዳጎኒ መዓስከር ሆሎት ዝበዝሑ ኤርትራውያንን ሱዳናውያንን ምዃኖም ዝንገረሎም ኣስታት 3000 ስደተኛታት ብዘይ ውሑስ ኣተሓሕዛን ቀረብን ተቐይዶም ከም ዘለዉ ዝፍለጥ ኮይኑ፣ ኣብቲ መዓስከርን ኣብቲ ዝበዝሑ ኣፍሪቃውያን ስደተኛታት ዝርከብሉ ደቡባዊ ከባቢታት ተልኣቪቭን ናይ መሰልና ይወሓሰልና ሰላማውን ጎነጻውን ጻውዒታት ክካየድ ምጽንሑ ይፍለጥ። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ከም እንቋቑሖ ሰገን ማይ ቆምካ ኣብ ዝተጨጭሑ፣ ብጽፍሮም ድራሮም ካብኣ ዝምስሑ፣ ሓድጊ ኣሕዋቱ ተረፍካ ኣብ ዘንግሁ፣ ሓድጊ ኣሕዋቱ ተረፍካ ኣብ ዘንግሁ። ኣደ ነይረ ወታ ኣደ ሓደ፣ ኣደ ነይረ ወታ ኣደ ሓደ፣ ሓደ ከም ውላድ መብጽዓ ክኾነኒ ዝበልክዎ ንዓይ እንግድዓ። ግዴኽ ዝበለትኒ መሬት ወሲዳ ግዲኣ፣ ግዴኽ ዝበለትኒ መሬት ወሲዳ ግዲኣ። ስጋይ ስጋ ክዶ፣ ምቕልኺ ምቕለየ፣ ውሰዲ ግዴኺ፣ ሃብኒ ግደየ። ስጋይ ስጋ ክዶ፣ ምቕልኺ ምቕለየ፣ ውሰዲ ግዴኺ፣ ሃብኒ ግደየ። ላላሎ፣ የላሎ፣ የላሊ። ከም ኣዒንቲ ንስሪ ርሑቕካ ምጥማቶም፣ ብርትዐ ጭዋዳ ሓይሎም ኣብ ሕቖኦም። ኔርና ሓደ ውላድ ተረፍ ሓድግናቶም፣ ኔርና ሓደ ውላድ ተረፍ ሓድግናቶም። ነቲ ሓደ ወነቲ ሓደ፣ ነቲ ሓደ ወነቲ ሓደ፣ ክንዲ ሽሕ እኳ ኢለዮ ተረፍ ሕድሪ፣ ክረግዘለይ ከም ኣስራዚ በትሪ። ከይፍለየኒ ብጸላም ብቐትሪ፣ ከይፍለየኒ ብጸላም ብቐትሪ፣ ጽላለታ ይበልክዎ እንተሰዋሪ። ግደይ ደኣ በልክዎ ናተይ መቕሊ፣ ግደይ ደኣ በልክዎ ናተይ መቕሊ። ስጋይ ስጋ ክዶ፣ ምቕልኺ ምቕለየ፣ ውሰዲ ግዴኺ፣ ሃብኒ ግደየ። ስጋይ ስጋ ክዶ፣ ምቕልኺ ምቕለየ፣ ውሰዲ ግዴኺ፣ ሃብኒ ግደየ። መሲልኒ፣ መሲልኒ ወኔሩ መሬት ብሰብ ቀደም ዝኣኸላ፣ መሲልኒ ወኔሩ መሬት ብሰብ ሳሕል ዝኣኸላ፣ መሲልኒ ወኔሩ መሬት ብሰብ ባርካ ዝኣኸላ። መሲልኒ ወኔሩ መሬት ብሰብ ደንከል ዝኣኸላ። መሲሉኒ፣ መሲሉኒ ነይሩ። መሲሉኒ ወኔሩ መሬት ብሰብ። ዝኣኸላ መሲልንወ ነይሩ መሬት ብሰብ ሰምሃር ዝኣኸላ መሲልንወ ነይሩ መሬት ብሰብ ቀደም ዝኣኸላ። እዚ ድምፂ መድረኽ ኤርትራውያን እዩ። ኣቦይ ናደኡን ካንዶ ረጊምኩማ ብርኽቲ ዓደይ ክጋደል ወፂአስ ተሰዲደ ኣታ ንዓይስ ደሓን ይኹን ግደይ ዘሕዝነኒ ዘሎስ ተንቡላደይ። ተወዳእ መፂኦም ኣነ ኣብኡ ይበኪ ስኺ እቲ ኣኺ እዚ ዕሺ ድማ በቃ ለሚደየ ካብ ገዛና ኣቦይ ድማ ኣቦይ ማዓረይ እሺ በሉ እዩ ዝብለና። ዋላ ቀጫ ቆሪሱ ክበና ከሎ ዋላ ገለ እንታይ ኣኺ ስኺ እሺ እንታይ ኣኺ ኢሎም ንዓይ እንታይ ኣኺ ስኺ ትግራወይቲ ዲኺ እንታይ ኣኺ እሺ ትብሊ ኣምሓረይቲ ዲኺ እንታይ ኣኺ ስኺ ይብሉኒ። ክልተ ወዳት መፂኦም እዚኦም ሲምሳር እዮም ሰብ ገይሎም እዮም መፂኦም ንክስቶ ዘሰጋግሩ እዮም ኣብኡ መፂኦም ፊንፊን ይብሉ። ጎይታ ድማ ናባይ ልኢኹም እዚኣ ረኣያ ከምዚ ኢላ ገንዘብ ኣይከፈለትን ከምዚ ኢላ ሽዑ ልበይ ጠፊእኒ በቃ ዋላ ናብ ኣሞይሲ በቃ ምዝራብ ሲነ ትበኻኽያ ከም ገለ በቃ ከም ገለ እሞ እንድዒ ናብ ራሻይዳ ክወስዱን እዮም። ራሻይዳ ትብል ኣለኺ ሽዑ እዚ ወዲ ትቕብል ኣቢሉ መን ኢኺ ነዛ ሰብ እዚኣ ትድውላ ኣለኺ? መን ኢኺ ነዛ ሰብ እዚኣ ትድውላ ዘለኺ ሲ መን ኢኺ ናብዛ ሰብ እዚኣ ትድውላ ዘለኺ? ኣነ ሚዛን ይበሃል ሚዛን እየ ኣነ ሰልዲ ከፊለ እያ እዛ ሰብ እዚኣ ሰብ መፂኡ ክወስዳ እያ ታዋይ ሰብ እዩ ተቐበለለይ ዝበለቶ ሰብ ድማ ኣይመፀንን ናብኡ። እወ። ለይቲ ድማ ሰዓት 1 እዩ። እወ። ለይቲ እዩ ናተይ ሽግር ናተይ ሽግር። እዞም ሰብ ድማ ከይዶም ብኦም ድማ ተዋጢረ ናብ ራሻይዳ እዮም ወሲዶሞም ስለ ዝረኣኽዋ። እወ። ንልብያ እንዳበሉስ ናብ ራሻይዳ ኣነ ካባይ መንጢሎም ናብ ራሻይዳ እዮም ወሲዶሞም ንዖም ከይዶም ተናዋል ጠቕላላ ተፈለይነን ካባና እቶም ኣወዳት ድማ ካባይ ወሲዶሞም ጉትኩት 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 ኢሎም እዞም 17 ውፅእ ትንጎሶም ዝበሃል ደቂሱ ኣንታ ወድዛ ገለ ኣንታ ገለ ኣንታ ክፈታ ቴሌፎን ቴሌፎን ዓፅዮሞም ብካልእ ተዘዋወሩ ዶና ነዚ ወድዛ ገለ ክፈታ በሎ እታ ቴሌፎን እየ ዝብለሉ ነዞም ሰባት ኣብ ጠጠው ኢሎም ትግርኛኦም ድማ ዝዛረቡ ኤርትራውያን ክፈታ እየ በሎ ዝብለካ ዘለኹ ኢሉ ኣብሱ ምኽፋት ንዑና ኣብ ገዛና ፀንሑ ፈሊጦም እዮም ኣብ ገዛና ፀንሑ ኢሎም ይሸጡኹም ኣለዉ። ኣነ ንዖም ካብኡ ማግላ ኣቢለ ኣንቲ ንዕና እዩ ምሳና ሰም ድማ ኣነስ ኣንቲ ፌቨን ምስኦም ከይደ ድኾንስ ናበይ ምኸድኩ ሰም ሰበይ ኮኑ ይህልው ናይ ብሓቂ እኮ። ሽዑ ድሓራይ ኣነ ተሪፈ እዚ መሓርን ኣማን ኢና ንበሃል ኢሎምን ኣትሪፎም ኣበይ ከዓዲ ኣብ ከምዚ ዓዲ ኪዲ ጓል ከምዚ ዓዲ ኤርትራውያን ድበኺ የብልናን ጭንቀይ ዘይፈለጡ ንዕና ኢሎም ናይዚ ዓዲ ከፊሎምለይ 1000 ናይዚ ዓዲ። እወ። ቁፀርዮ 1000 ናይዚ ዓዲ ክንከፍል በየን እዮም ቆፅሮ ከየዳናገርዋ ከይስረቕ ሳርማ ትፈርሕ ኣላ ትድቀደም እየ ትርኢ ደላ ከፊሎም ኣብ ገዝኦም ምስኦም ኣሕዲሮም። እቶም ኤርትራውያን እወ ካብ ወሲዶም ምስኡ መሳርሕቲ ንፈልጦ ኢና። እወ ራእይሞ ደሓነቶ እቲ ኣምላኽ ራእየ ዝልእኸለይ ደሎ ንዓይ ዝጣበበለይ ደሎ ራእይ ጸሎት ስድራይ ራእየኒ እሞ ትዕድለይሲ እወ ኣነ ብጣዕሚ እዩ ዝገርመኒ ዘሎ ራእየኒ ብጣዕሚ ብጣዕሚ እዩ ዝገርመኒ። ገርም እዩ ብሓቂ ዘስደምም ታሪኽ እዩ። መን ትፈልጢ ክስቶ ዶ ትፈልጢ ልበይ ኣነስ ከምዚ ዝበሃል ኣይፈልጥን ሰበይ ዝበሃል ዶ ትፈልጢ ከምዚ ዝበሃል ክስቶ ዝበሃል ዶ ትፈልጢ ኣብ ከምዚ ዓደይ ክዝለኽ መንደፈራ ከባቢ መንደፈራ ወፈል ድውል ከምዚ ኢሉ እዋ ሰላሲና ዝነበረት ሞይታ እንድያ ዝሞተት ካበይ ክትመፅእ ኣብ ዓራት ኣለኹ ምፃእ ብራክሻ ጌርካ ይብልዎ ራክሻ የላን ንዓ ምፃእ ብራክሻ ጌረ ክመፅእ መፅእ መፂ ምፅእ ተበልኩ ከመይ ገይረ እዮም ከላልዮ ክንዲ ገለ ኸውን ክንብልብልብል ተቐይሩ እዋ መርሁ መርሁ እንዳለ ሕቑፍ ኣቢሉ ስዕመኒ ስዕም ኣቢለዮ ሕቑፍ ኣቢለ ኣብኡ ድማ ከይበላዕኸ ሓዲረ ኣብቲ ገዛ። እወ። ካብታ ፍሪጅ ኣውፂኦም ክስታይ ሂቦምን ኣራንሺ ኣውፂ ክብልዑ ንባዕሎም ገለ እዮም መሲሎም ክነፋን ኢና ሓዲርና ንክስቶ ኢሎም ንሊብያ። እወ። ኣጋሽ እዚኦም ከምዚ ከም ዝመፁ ዘጥፍኡ ዝሰዱ ናብኡ ሓመድ እዩ ጨጉሪ ዓይኖም ከይገደፈ ሓመድ መሊኡ እቲ ጫሞም ሓመድ ካባይሲ ኩላህና ሓደ ምስኦም። እወ። ስርሖም እንድዒ ኣበይ እዮም ኢሎም እዚኦም ክሰርቁኒ እዮም። ምስኦም ከ ዝሓደርክዎ፣ ምስኦም ከ ዝሓደርክዎ እዚኦም ክሸጡኒ እዮም ከፊሎምለይ ኢለ። ተሓጒሰ ድየ ከፊሎምለይ? ንኣምላኽ ኢሎም ገይሮምለይ። ወዮ ሚዛን ኣጸልል ወዮ መሬት ሰዓት 1፣ ሰዓት 1 እኮ ኮይኑ ከምዚ ኢለ ቁሊሕሊሕ ክብል ንሶም ደቂሶም ንዓይ ኣብ ዓራት ኣደቂሶምኒ። ሓደ ኣብቲ ሓደ ዓራት ደቂሱ፣ እቲ ሓደ ኣብ መሬት ደቂሱ፣ ኣነ ደሓን ኣብ መሬት ድቅስ ተበልኩ። ላላ ንስኺ ጋሻ እንዲኺ። ኣነ ኸ እዚ ኩሉ ነብሰይ ተንኮል እዩ መሊኡ ዘሎ። ክሸጡኒ እዮም፣ ኣብዚኣ ሓዲሮም ክሸጡኒ እዮም እየ ዝብል ዘለኹ። ኩላ ነብሰይ ተንኮልን ፍርሕን እያ መሊኣ ዘላ። ኣጆኺ ትፍርሒ። ኣሞኺ ድማ ኣሞ እያ ድማ ንዓ ድብሎም። ንኩ ክድውለልኪ እያ ኣሞኺ። ሕራይ ድውል ኣቢላ። ኣበይ ኣላ እታ ቆልዓ? ኣራኽቡኒ ኣለኹ። እሞ በሊ የማነ ገንዘብ ከፊለ ይብላ ኣሎ። ተኸፊሉ እዩ ገንዘብኪ። ሰልድኹም ሰሓቡ በልዋ። ሰልድና ኣበየን ክንስሕቦ ስምና? ሰልድና ኣበየን ክንስሕቦ? እቲ ድማ መፅዩ፣ እቲ ሓደ ሰብ መፅዩ፣ ዝፈልጦ ሰብ መፅዩ ስዕምኒ። ቀደም እየ ኣነ ዝፈልጦ፣ ወላ ሓንቲ ይፈልጦን እየ። ትፈልጥኒ ዶ ንዓይ ወዲ ርኹስ ተበሃል ከምዚ ይፈልጦ? እወ ዕላልካ ይፈልጠካ። ኣብዚ ድማ ሳጉ ሰበይ እዩ ዝበሃል። ኣነ በል ሰበይ ዝበሃል ከምዚ ኢለ ይብለኒ። ሕራይ ሽዑ እቲ ድቕበለኒ ሰብ ድማ ምስ ደበሳይ ዝበሃል ተራኺባሳ። ምስ ደበሳይ፣ ደበሳይ ድማ ናብኡ ከምፀኒ ኮለል ተጋጮ ኢልካ እዩ። ብቴሌፎናት ንደበሳይ ክንፅውዖ ኢና። ምስኦም ነንሕዶም ሰሓብ ሰልዲ። ሽዑ እቲ ኩሉ ሰለይ ተኸፊልዎ። ኩሉ ሰለይ ነቲ ሰብኣይ ከፊልዎ። ነቲ 1000 ቅርሺ መሊስሉ። እቲ 1000 ቅርሺ ከፊልለይ ዝሓደረ መሓርን ኣማንን ዝበሃሉ ሰልዶም ከፊሎም። እቲ ገንዘበይ ድማ ኩሉ እቲ ሰብ ከፊልለይ። ወየ ወፂኣ ካብ ሲና፣ እዚኣ ኣብ ሲና ዝነበረት እያ ረኣይዋ። እቲ ቁስለይ ድማ እሶም ሪኦሙኒ እዮም። ደም ዛዕዛዕ ኢሉ በቲ ሻርባ ይወፅእ ብላዕሊ በቲ መንዲለይ። ዛዕዛዕ ይብል። ይፈርሕ ድማ ዘሎ ቁስሊ ዘለዎ ሰብ እንታይ እዩ ዝበሃል ኣብ ርእሱ? ጸገመይ ድማ ኣይፈልጥን እዮም፣ ኣይዕልልን እዮም። ኣነ ነብሰይ ዋላ ኣይፈልጣን እየ፣ ይፈርሕ ነዛ ንጸልኦም ከይጽይቀሎም። ከምዚ ኢለ ንላዕሊ ቤን ከድቃስ እቶም ራሻ ኢለና እንዲዮም ኣብ ዓይነይ ዝሰኣል ዘለዉ። ሲና ብነጻነት ሲናስ ተደብዲቡ ናበይ ክወስዳ? እንታይ እየ ክኸውን? እዚ ዝብል ጥራይ በቃ ዘሎ ርእሲ። ከምዚ ኢለ ወፅየ ንኮ ምስ ኮነ ይብለኪ። ደበሳይ መፂኡ። ንደበሳይ ድማ መን ኢኻ ንስኻ ከይብሎ ፈሪሐ። እንታይ እንዳበልኩ ዋላ ድሰርቀኒ ነቲ ድወሰደኒ ድማ እዚ ክሰርቀኒ እዩ ዝመፅእ ዘለኹ ነቲ ዝወሰደኒ። እወ፣ ከመይ ኢልኪ ክትኣምኒ? ማንም ክትኣምኒ እወ፣ እወ፣ እዚ ኣነ ዋላ ሕጂ ወታደር ተርእየ በቃ ፌበን ሓፍተይ ስምብድ ይብል። እዚ እኮ ክሰርቀኒ እዩ። በቃ ኣነ ድማ ንዑ ብቆልዓ እየ ዝፈልጦ። ዕምበባ መስል ክፅቡቕ ሓሚሙ ወዮ ሰብኣይ ተዳማሲሱ ጸሎሎ መስል ራክሻ ገይሩ ወሲዱኒ ንገዝኡ። እቲ ገንዘብ ድማ እቲ የማነ ዝበሃል ካልእ የማነ፣ የማነ ዝበሃል ኣብ ኢሎ። ካልእ እቲ ግደፍ እቲ የማነ ናይ ኢትዮጵያ። ካልእ የማነ ዝበሃል። የማነ ዝበሃል ከፊሉ ሽዑ ሚዛን ደዊላ ኩሉ ተረዳድኡ እዮም ከፊሉ ኢሉ። እቲ ሎቕማጽ ድማ እቲ ቡንየል ዝበለ ቴሌፎን ዝዓጸዋ እንታይ ምስጢሩ ቴሌፎን ምዕጻው ከፊትዎ፣ ከፊትዋ ተኸፊሉ የማነ ሰልድኻ ምለስ። የማነ ከይዱ ካብኡ ገንዘቡ መሊሱ ብኸምዚ ከፊሉ ኣሰል። ክንደይ ጌርኪ ሕጂ? ኣደይ ረኺበ። ወርሒ ገይረ በቃ ናብ ካልኣይ ወርሒ ድየ ዝኸይድ ዘለኹ ማለት ወርሒ ሕጂ? ማይ ጥዕምቲ ኣደይ ምርካብ ሕጂ እንደ ወርሒ። ኣብ ኢትዮጵያ ወርሒ፣ ኣብዚኣ ወርሒ ግን ተመስገን እግዚኣብሔር ይመስገን። ሽዑ ኣብኡ ምስ ማማ ተራኺበ ምስ ኣደይ መዓረይ ኣደይ ጽልል ኢላ ኡይላ ስኺ ኮንክን ንስኺ ተተቐበሊ መን ይበሓጎ እስከ ንገርኒ። ብስልኪ? ወዲ እስከ መን? እወ፣ ምእማን እወ። ኣበይ እንዴን? እወ። እወ። መን እስከ ይበሃል? እንታይ ይበሃል እስከ? ኩሎም በቃ ዝርዝርለይ በቃ ድሞቱ። መን እስከ መይቱ? መን እስከ ዘሎ እስከ ሕራይ? ኣነ እስከ፣ መን እየ? ቦርጋሎ ኣደይ ጽልቲ ተቐይራ በቃ። እወ። ጽልቲ ተቐይራ፣ ወደይ ድማ ተቐበላ። እሰይ ዝበሃል፣ እሰይ ድማ ንዓ ረኸባ ተባሂሉ። ማማ፣ ማማ፣ ማማ በላ ተባሂሉ። መን ማማ ቦርሳስ መን ኢልክኒ ቦርሳ ወድኺ ሽሙ? እሰይ። እሰይ። ኦኬ፣ ጥዑም እወ። ሽሙ። ቦርሳ ስደድለይ። ቦርሳ ናይ ቆልዓ ነገር ወያነ። ወያነ ብኽይ በቃ። ኣነ ትምህርቲ ክጅምር እየ። ይብለኒ እሞ ይሰምዐኒ። ኣነ ብንብዓት እሞ እንታይ እየ ክብል? ኣኺሉ። ክንደይ ጋር እዮም ኣራኺቦም እምበሪ ከምዚ ክስታይ ገይርዎ። ድማ ከምዚ ምሽ ኣዴኻ ጌሻ ተውዒላ ትኸዳ ትሕቆፋ እወ። ትሕባ ገለ ዓይነት እወ። ከምኡ ኮይኑ እምበር ብክንደይ ጋዶ እንዳቀባጠሩ ሕጂ ብሽኮት ክንበካ ኢና። ሕጂ መርሃዊት ኣይተሓረደትን። እቶም ቆልዑ ከምኡ ዝብለካ በቃ ኣዴኻ ባበላ፣ መርሃዊት ባበላ እንዳበሉ ጸልል ኣቢሎሞ። ሕጂ እዛ ማማየይሲ ኣይትመጽን ድያ? ከምኡ ኢልዋ እቲ ህፃን ቆልዓ ካበይ ዓዲ ድያ ትናጠር? ኣይገርመክን? እቶም ቆልዑ ዝነግርዎ ብደገ እኮ ትድዕለል። እወ። እንታይ ድያ ኮይና እዚኣሲ እንዳለ ጸሊሉኒ ሕጂ ኢላ። ኩሉ ሰብ ኣብቲ ገዛና ተኣኪቡ መፅአን ሕጂ ቡና ኣፍሊሐናለይ ኣለዋ ኢለን። ከምኡ ኢለን ኮፍ ዳዕለላ ረሰብ ኢለን የዕልላ ድማ ገለ ዝብለካ። ብቻ ኣብ ከምዚ ተወዲኡ። ጎይታ ጥዑም ካልኣይ ግዜ ተፈጢረ ከም እሰይ ወደይ ኮይኑ። እዋ፣ እዋ። ናብዛ እንዳየ ንዕና ኢለ ንፅባሓይታ ነኳ። መዓስ መፂኺ ከም እንዳየ ድማ እዚ ኩሉ ዝገልፆ ዘለኹ መዓስ ኢኺ መፂኺ? ኣነ ትማሊ እየ መፂአ፣ ትማሊ መዓስ። ናብ ትማሊ ዘውግሓት እዚ ኩሉ ተገሊፁ የለን። እዋ። ኣጆኺ ኣብ ደሓን። ከምዚ ቀደም። እዋይ እንድዒ ናተይ ስንድዒ ነዊሑ ጎይታ ደሓን ጥዑም። እዩ። ግን፣ ዜርኪ ዜርኪ ሕጂ ፍታ ዓዲ ሰብ ኣቲኺ ኣለኺ መሊስኪ። እዋይ ኣንቲ እዚኦም ፖሊስ እዚኦም ክስታይ እዮም ስምብድ ዝብል በይነይ እኮ እዚኣ ውፅእ ዘይብል። ደሓን እንታይ እቲ ክትወፂ እሞ እዋይ፣ እዋይ። ክሳብቲ ልብኺ ዝምለስ ክሳብ ሓዲኡ ተፍልጢ። ፌበና ሓፍተይ መግለፂ የለና። ደሓን፣ ደሓን ኣጆኺ። መዋፅኦ ክጀሚሩ እንዲ ዘሎ ሕጂ። ሕጂ ግን፣ እዚ ኩሉ ሓሊፉ፣ እዚ ኩሉ ተወዲኡ፣ ኮብሊልኪ ፈቐድኡ ክንደይ መከራን ክንደይ ክስታይን እዋይ፣ ወፂእኺ፣ ካብ መዓት ወፂእኺ። ሕጂ እንታይ ትሓስቢ? ካብዚ ሕጂ፣ ካብ ሕጂ ንኔው ከመይ ኮይኑ ይረኣየኪ እቲ መንገድኺ፣ እቲ መጻኢኺ? እንታይ ትሓስቢ? ኣንዳ መጻኢ ዳ እዚኦም እየን ከውፅኺ እዮም፣ እዮም በቃ ዝብሉን ከውፅኺ እዮም። ሰኒ ማሕክምና ገባኒ መመሊሰን ናብ ዶክተር ናብ ዝልኢኽና ንሪእናኒ ኣጆኺ እየን ዝብላኒ ከውፃኒ እንድዒ ይብል የውፅኡ ኣለዉ ዝኸዱ ኣለዉ። ናይ ሲና ከማኺ ሕራይ ሰ ተስፋይ ከንዳ እንታይ የላ ይፅባእ ኣፍሪ ሃ ኣቢለ ክርዱ ኣብ ዓዲ ሰብ ክኣቱ ይብል። እዋ። ካብኣ ንላዕሊ ከዓ ክትገብሪ ትኽእሊ ብዙሕ ኣይመስለንን። ሕጂ ፈቲንኪ ኢኻ እታ መንገዲ። እዋይ፣ ኣበይ ከለኒ? ዋይ፣ በስመ ኣብ። ዝኾነ ነገር እንታይ እሞ ክብል ካብ ዝያዳ? እዋ። እዎ፣ ሄቨን። ስለዚ ሕጂ ሲ ንሕግዘኪ ኣለና ኢሎም፣ ክነፋንወኪ ኢና ዝብሉ እንድሕር ኮይኖም፣ ክንሕግዘኪ ኢና፣ ክነስልጠልኪ ኢና ዝብሉ እንተኮይኖም፣ ነታ ዘሕለፍክያ መከራ ርኢኻ፣ ዓቕሊ ጌርካ፣ ጸሎትኪ እንዳገበርኪ፣ ምስ ኣዴኺ፣ ምስ ውላድኪ እንዳተራኸብኪ ኔርኪ፣ ዓቕሊ ጌርኪ ምጽባይ ይሕሸኪ። ምኽንያቱ በታ ዝፈተንክያ መንገዲ ኣይትውፃእን እያ። ሓቀይ ምሽ? ናበይ ገፀይ ክወፅእ ኣይወፅን እየ። ንሕና ዝበሎ ሓደ መን ክኸፍለለይ? ዘይኮነ ሓፍተይ ዝኸፍል የብለይን። ኣይወፅን እየ ድማ ዋላ ሰልዲ ንዕን ከፍልናልክልና ውፅእ ካብዛ ገዛ ዘለኽያ ንዕሎምኒ። ኣነ ኣይወፅን እየ ፌበን ሓፍተይ። እወ፣ ደሓነ። ፍታሕ ክመፅእ እዩ ባዕሉ። ከምታ ክሳዕ ሕጂ ባዕልኺ ዝበልክያ ብኣምላኽ፣ ኣምላኽ እንዳለኣኸልኪ ካብ ዘይተሓሰበ መከራ ወፂኺ ነለኺ ዝበፂሕኪ ይከኣሎ እዩ። ነፍሰይ ይከኣሎ። እውይ፣ ህልው ዘለኣለም ጌታ። እዋ። ኩሉ ቢዱ። መስተንክር ታሪኽ እዩ። ካብቲ ታሪኽኪ፣ ካብቲ ዘሕለፍክዮ ጸገምኪ ንላዕሊ ግን፣ ትብዓትኪ፣ ታሪኽኪ ክተካፍልና ተቢዕኺ ምቕራብኪ፣ ዓቢ፣ ዓቢ ኣበርክቶ ምዃኑ ኣይትረስዕዮ። ከምቲ ኣብ ዕላልኪ እውን ኣስተውዒለልኪ ዘለኹ፣ እቲ ነቲ ካልእ ክትሕግዚ፣ ነቲ ካልእ ክትረድኢ፣ ነቲ ካልእ ክትሓሊ፣ ሓላይት ኢኺ ብሓጺሩ። ኣበይ እንደሞ ምስማዕ ይጠፍኡ ኣለዉ ሲሎም ከከይዶም። ካብ እጃኹም መግደፉ። ነዚ ናተይ ኩሉ እንዳረኣዩ እዚ ስእለይ የርእዮም። ንስኺ እኮ ዝወፃኺ ንሕና ድማ ክንወፅእ ኢና። በቃ እዚኣ መልሓስ ኣላ። እዎ። ሕጂ ንኣብነት ሰሊ ዝኸፍለልኪ ስኻን ሸሎም ኮፍ ኢልና ንዕን ሰሊ ሕጂ ክንከፍለልኪ ኢና ወፅእ። ኣይወፅን እየ። ኣነስ ካብዚ ዋላ ፈንጂ ተተኪሱ ሰብ ፈንጂ ተንኪሱለይ እዚ ይቃፀል ኣሎ እዚ ገዛ ንዕውፅ ኢሎምና ኣይወፅን እየ ኢሎም። ኣይወፅን እየ። ናይ ብሓቂ እዋ ፌበን ረኣያ ከመይ ኢለ እሞ እንታይ እየ ክገብር? ሕጂ ሓንሳእ እሞ ዘፍ ይበልቲ ነብስኺ፣ ኩሉ ይምጻእ ይሰራዓልኪ። ናይ ጥዕናኺ ጉዳይ ግበሪ። ጥዕናኺ ደሓን ዲኺ ደለኺ ሕጂ? ደሓን ኣለኺ ጥዕናኺ? እዋይ፣ ሕማቕ እምበር ፌበን ሓፍተይ። በቃ። ኩሉ ነብሰይ ይጠልመኒ፣ ይድንዝዝ ኩሉ ነብሰይ። እወ፣ ሎማዓንቲ ሕጂ ወዲእኪ ክምፂናኪ ኢሎምኒ። ድኳን ወፅየ። እወ። ፓምፐር ከምፅእ ከምዚ ኢሉ እዩ ሒዞም ኣነ ሓሲኹም ኢኹም ኢለ። እወ። ካብ ዓራት እየ ኣነ ተስየ ከምዚ ኣየልኩም ከምዚ ኣየልኪ ኢሎምኒ። ፌበን ሓፍተይ ደሓን እንኳዕ ከምዚ ጥራይ ይበልኩ ኢለ ኣነ። ኣጆኺ፣ ኣጆኺ። ብሓቂ ትተሓሳስባኺ፣ እቲ ኩሉ ምስትውዓልኪ፣ እቲ ትኩርቲ ምዃንኪ፣ ገና ዕድልኪ ብሕጂ እቲ ዝኸፍአ ሓሊፉ እዩ። ካብዚ ንኔውሲ ክሓይሽ ተዘይኮይኑ ክኸፍእ ኣይክእልን እዩ። ኣጆኺ። ንዕላልና መደምደሚ ግን፣ ካብዚ ኩሉ ዘሕለፍክዮ፣ ካብዚ ኩሉ ተመክሮኺ ተበጊስኪ ኣብ መወዳእታ ንሰማዕትና፣ ንምሉእ ህዝቢ ኤርትራ፣ ኣብ ውሽጥን ኣብ ግዳምን ዘሎ፣ ንመንእሰያትና ኣብ መንገዲ ጉዕዞ ስደት ዘለዉ፣ ብፍላይ ብፍላይ ከኣ ንደቂ ኣንስትዮ ከማኺ እንታይ ክትምዕድየን፣ እንታይ ክትመኽርየን ምደለኺ? እንታይ መልእኽቲ ኣለኪ? ሰላምታ ድዩ? ብዝኾነ መልክዕ ክትብልዮ ትደሊ ነገር ተልዩ ዕድል ክበኪ እየ። ሕራይ? እሺ። ኣነ ደኣ እሞ ነዚኦም ኣነ ኣብ ስደት ዘለዉ ኣሕዋተይ ኩሎም ኣብ ስደት እዚኦም ዝወፁ ዘለዉ እዚኦም ዝኸዱ ዘለዉ ብእዝነይ ይሰምዖም። ሓደ ክልተ ብዓይነይ ይሪኦም። ዝኮ ከይዱ ይብሉኒ፣ ዝኮ ንሊብያ እዩ ተበጊሱ ዘሎ ይብሉኒ። ኣነ ኣብታ ግዜ ቤተክርስትያን ዝኸድኩላ፣ ንቤተክርስትያን ክኸይድ እየ እኮ ዝፈርሕ። ኣብታ ግዜ ዝኸድኩላ ቤተክርስትያን ሓንቲ ሽምዓ ዘብራኹ ናይ ብሓቂ ፌበን ሓፍተይ ንኩሉ ስደተኛ ወፂኡ ዘሎ ኢለ የብርህ። ንዝዓበየ ንናእሸን ህፃን ህፃውንቲ ሒዘን ሓቂፈን ዝኸዳ ኣለዋ። ጎይታ ኣርወልና እዚ ኩሉ ቁልውልውሲ ምርሃዋ ግበሮ ንምሸት ኢለ ኣነ ጸሎት ዝገብር ብጸሎት ንሰብ ኣነ ይሕግዞ ብመንፈስ ገይረ ብጸሎት ገይረ እምበር ካልእ ኩሉ ድማ በብዘለዎ በብዝወፈረ ጸጋ ጥዕና ይፍጠረሉ ፌበን ሓፍተይ ሓሳብ ልቦም የስምረሎም ክኾነልና ኢሎም ወፁ ኣለዉ እሞ እንድዒ ኣነ እንታይ እሞ እንታይ ነዚ ዝኸድዎ ዘለውስ እንድዒ እንታይ እሞ ክብል ፌበነይ እዚ ደኣ ኣነስ እንታይ እሞ ነዚ ክገልጾ እተን ከይደን እውን ከም ዘይጥዕመኒ ኣነ ከምዚ ዝሰምዐን ዘለኹ ከምዚ ዝሰምዐ ዘለኹ ኣነ ብዙሕ እዚ እዝነይ ሰሚዐ ዓይነይ ኣይረኣኹን እዛ እዝነይ ትሰምዕ ዘላ ዋላ ንዐን ኣይጥዕመኒ እዩ ዘሎ እዚ መንገዲ ይሞታ ብዙሕ ነገር በቃ እዝነይ ዝሰምዖ ዘለኹ ኣብኡ ኮይነን ዝኸፍለለን ስና ኣለዋ ሊብያ ኮይነን ይሓማ ኣለዋ። በቃ ንዐን ሰላም ዝፍጠረለን ጸጋ ጥዕና እቲ ሰብ ክኾነለይ ኢሉ ዝበገስ ዘሎ ሓሳብ ልቡ ይዕበይ ይንኣስ ሓሳብ ልቡ የስምረሉ በብዘለናዮ ሰላም። ኣሜን ኣሜን። ንዓኺ እውን ከምኡ። ኣሜን። እንኳዕ እሞ መጀመርያ ነገር ካብቲ ዝነበርክዮ ገሃነብ ብሰላም ወጻእኪ። መለበሚኺ መስሓሊኺ ኮይኑ ብድሕሪ ሕጂ ከዓ ህይወት ክትመርሕሉ ደገፍ ክኾነኪ ተስፋ ገብር። ትብዓትኪ ደጊመ ብሓቂ የመስግነኪ። ከማኺ ከዓ ካልኦት መንእሰያት ናእሽቱ ናትኪ ኣብነት ተኸቲሎም ከማኺ ደፊሮም ተቢዖም ታሪኾም ከካፍሉና ተስፋ ንገብር። ምኽንያቱ ድሕር ከይተነግረ ተሪፉ እዚ ታሪኽኩም እቲ መሰረቱ እቲ ጠንቂ ናይቲ ሽግር ዝኾነ እውን ከይተፈልጠ ክነብር እዩ ማለት እዩ። እንድሕር ተነጊሩ እቲ ዛንታ እንድሕር ተፈሊጡ ከዓ ከምዚ ናትኪ እቲ ሽግር እውን ይፍለጥ ፍታሕ ከዓ ግበረሉ ማለት እዩ። ስለዚ ኣሰርኪ ዝኽተሉ ይግበሮም ካልኦት እውን። ኣሜን። የቐንየለይ መርሃዊት ከም ሽምኪ ኣርሂኺ ኣለኺ ባዕልኺ። ብድሕሪ ሕጂ ኩሉ እቲ ናይ ልብኺ ትምነይዮ ክሰምረልኪ እምነየልኪ፣ ምስ ውላድኪ ምስ ኣዴኺ ክትራኸቢ፣ ብድሕሪ ሕጂ ከዓ መንገዲ ክቐኒዑኪ ኣብ ዝሃለኺ ሃሊኺ ኣይፍለጥን እዩ መን ኢልዎ ንራኸብ ንኸውን፣ ዕላልና ንቕፅሎ ንኸውን ካልእ መዓልቲ። ኣሜን። እዚኣ ከም ዝበልኪ እዛ ግጥሚ ብዛዕባ ኣደ መን ከም ኣደ ትብል መዛዘሚ ክኾነና ንዓኺ ድማ ደኺምኪ ኩላህና ደኺምና። ደሓን። መን ከም ኣደ ክንደየናይ እኮ ድርጉስጉስ ዋላ እዛ ዓይነይ ብሪግሪግ ይብለኒ ኣሎ ሕጂ። እወ፣ ንማማኺ ከዓ መልእኽቲ ኮነን ንስኺ ከዓ ከም ኣደ መጠን ንውላድኪ መልእኽቲ ትኾኖ። ሕራይ። እዚኣ መን ከም ኣደ ትብል መን ከም ኣደ መን ከም ኣደ ኣደ ጥዕምቲ ኣየ ኣደ ለዋህ ኣደ ቦቕባቕ ይሕልፎ ኣለኹ ካባኺ ተፈልየ እንኳዕ ኣይትርእየኒ ኣብ ሩማንያ ሩማንያ ማለት ግብፂ ማለት ተረዲ ኣብ ሩማንያ ተሰጂነ ይሓልፍ ኣሎ መዓልታት ዓመታት ኣነ እውን ይቃለስ ኣለኹ ምስ ኮቦርታ ገፀይ ተባላሽዩ ማዳ ተኸዲኑ ኣካላተይ ደንዚዙ ምእዛዝ ኣብኒ ኣብዩ ደመይ ጠጠው ኢሉኒ ምንቅስቃስ ቆርበተይ ተባላሽዩ ሕብሩ ቀይሩ ብርሃን ጸሓይ ስኢኑ የሕልፎ ኣለኹ ጭንቀት ኣብ ሩማንያ ኣለዋና ዕሽ ኣርባዕተ ረቒፍ ኣሎ ጅምና መጠበሪ ኣሎ ሓለዋ ራባሽከሪ መቀባጠሪ ኣየ ኣደ ለዋህ ኣበይ እሞ ክረኽቦ ሕጂ እኽለ ማይኪ ትሰምዕዮ ዶ ትኾኒ ታሪኸይ ይቃለስ ኣለኹ ምስ ሓለዋ ራባሽከሪ ተመስገን ንኣምላኽ ምስ ሓለዋ ራባሽከሪ ጅምና ተመስገን ንኣምላኸይ ዘይ ምቁጣዕ ኣብ ሲና እኮ ኣሕሊፈዮ እቲ ሕማቕ ሕማም ጥሜት ስቓይ ትወሃብ ሓንቲ ባኒ ትብላዕ ኣሽሓት ቁማል ኣጆኹም ስድራይ ኣደይ ኣቦይ ኣሕዋተይ ኣይትጨነቁ ኣይትጃጅዉ ቀሪበ እየ ሓፍትኹም ካብ መከራን ስቓይን ወፂአ እየ ኣጆኹም መዓንጣኹም ሸጥ ኣብልዎ ንእግዚኣብሔር ኣምላኽ ተደገፉ እንኩሉ ንእግዚኣብሔር ተደፊእኩም ለምኑለይ ከም ኣደስ ኣላ ዶ ሰብ ኣብ ዓለም ኣይመስለንን። ኣብኒ ፌበን ሓፍተይ ማዕለሽ። ኣጆኺ ጥዑም እምበር ጥዑም። ንዓና ከዓ የቐኒልና ደጊመ። መቸም ናይ ብሓቂ እየ ዘመስግነኪ። ከምዚ ናትኪ ርኢና ኣይንፈልጥን ኢና። ከምዚ ናትኪ ዕላል ናይ ብልበይ ከዓ ሓቦ ገይሮም ከምኡ ከዕልሉ ተስፋ ገብር። እቶም ካልኦት ኩሉ መንገዲ የቕንዓልኪ። መራዊትና ኩሉ ጽቡቕ ንዓኺ። ንዓኺ ከማን ሰሰናይ ወራሲ ጸጋ ጥዕና ግበር ጎይታ። ኣሜን። ጽቡቕቲ። ኣሜን፣ ኣሜን። ኣይ ክጥዕምቲ ናትክስ ከዓ ድበይን እዩ። ናትኪ ጥዕምቲ ኣብ ዓለም ክትነብር ዘድሊ እንታይ እዩ? ጥዕና፣ ጥዕና ስለ ዝኾነ ርኢኽኒ እንዳነ መዓልቲ እወ። ጥራይ ጥዕና እንዲ ኮይነ እሞ ኣብ ዝደለኽዮ ጎይታስ ዕንቅፍ ድርግፍ ኣይትበል ምቅርቲ። ኣሜን። ጽቡቕቲ ፍጥረት። ኣሜን፣ ኣሜን። ክቡራት ተኸታተልቲ፣ ዛንታ ጉዕዞ ስደት መርሃዊት ኣብዚ ይድምደም። ምክትታልኩም ብልቢ ነመስግን። መርሃዊት ኣብ መወዳእታ ከም ቃላ ኣብ ክንዲ ተኻፈልቲ ስቓያ፣ ተኻፈልቲ ሓጎሳ ክንከውን ካብ ዘለዋ ክቱር ድሌት ተበጊሳ፣ ድሕሪ ዝተገብረላ ሰፊሕ ናይ ጥዕና መርመራታት ከም ሳዕቤን ናይቲ ኩሉ ዘሕለፈቶ ጸገም ከጋጥምዋ ካብ ዝኽእሉ ዝነበሩ ዝተፈላለዩ ሕማማት ነጻ ምዃና፣ ከምኡ እውን ብሕጂ ናይ ምውላድ ጸገም ከም ዘይህልዋ ብሓኻይም ከም ዝተረጋገጸላ ኣበሲራ ተሰናቢታትና። የቐንየልና መርሃዊት፣ ብስምናን ብስም ኩሉ ተኸታታሊ ህዝብናን ብስራትኪ ይጥዓም እንዳበልና፣ ኣብ ዝስዕብ ጉዕዞኺ ኣሳልጦን ቅሱን መዓለቦን ንምነየልኪ። ግዜ፣ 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 እንታይ ደኣልካ ግዜ፣ ስቕ ኢልካ ትዕዘብ። ግዜ እንድዩ ሓሲሙ እናበለ ዝሰብ፣ እናበለ፣ እናበለ ዝሰብ። ግዜ፣ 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 ውይ ግዜ፣ ስቕ ኢልካ ናይ ትስማዕ ስምካ እንዳጸለመ፣ ሓቂ ኸይመስል ምስ ተደጋገመ፣ ከይመስል ምስ ተደጋገመ። እቲ ወርቅን ንዋይን ቤቱ ዝመልአ ሓዉ ለሚንዎ ቁራስ ዝኸልአ ሕልና ኸቢሩ ንስጋ ዘምለኸ ተካል ግዜ ርኪብና ይብል ከይሓነኸ። መቸም ከም ሰብ ጎራሕ ጎራሕ ኣይተፈጥረን ንኻዕቦ በደሉ መሕብኢ ሰኣነን ኾ ካብ ኩሉ ተፈጥሮ መሪፁ ዘዕቕቦ ንዓኻ ሰኪሙካ ኣታ ግዜ ግዜ ድምፂ ኣልቦ። ሰብ ሕማቕ ኣሎ የማኻንሎ ግዜ ሓሲሙ እናለስ የማርር ኣሎ። ሓቦ በል ግዜ ኣፉ ሕተሞ ወዲ ሰብ ዝበደሎ ኣይተሰከሞ። ልዕሊ ጽዕነት ገመል ገንዘብ ኣቐሚጡ ቤት ኣቦ ይማቐል ኣብ ሕጊ ጸቒጡ በተኻት የሕዋቱ ዘይብሎም መጽለሊ ቤቶም ተሓርጁ ብስርዓት ብዕሊ ዝኹሉ ፈጺሙ ስኽኽን ከይበለን ከይበለይ ተካል ግዜ ርኪብና ይብል እናሃለ እናሃለ እናሃለ። ግዜ ተዛረብ እንታይ ገይረ በሎ ሰብ በቓቓ ከም መኽኒ ናይ ትቀበሎ በዓቲ ትኹን መሕብኢ ኣዳም ሎምስ ቅርዓት ኣውፃዮ እወ ናብ ግዳም። ልዕሊ ጽዕነት ገመል ገንዘብ ኣቐሚጡ ቤት ኣቦ ይማቐል ኣብ ሕጊ ጸቒጡ በተኻት የሕዋቱ ዘይብሎም መጽለሊ ቤቶም ተሓርጁ ብስርዓት ብዕሊ ዝኹሉ ፈጺሙ ስኽኽን ከይበለን ከይበለይ ተካል ግዜ ርኪብና ይብል እናሃለ እናሃለ እናሃለ። ግዜ ተዛረብ እንታይ ገይረ በሎ ሰብ በቓቓ ከም መኽኒ ናይ ትቀበሎ በዓቲ ትኹን መሕብኢ ኣዳም ሎምስ ቅርዓት ኣውፃዮ እወ ናብ ግዳም። ዋይ ግደፉ ግደፉ በለና ግዜ ሓላፊት እንድያ ኣታ ዝሓፃር እምሪ ኣታ ግደፉ ኣታ ግደፉ ኣታ ግደፉ ሃበኩዋ ሃበኩም ኢሉ ፈጣሪ በለና እምበሪ ሃበኩዋ ሃበኩም ኢሉ ፈጣሪ በለና እምበሪ ሃበኩዋ ሃበኩም ኢሉ ፈጣሪ በለና እምበሪ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ካብ ኤርትራውያን ስደተኛታት ቀጥታዊ ምስክርነት ናይ ምርካብ ስርሓ ከም ዝጀመረት ተፈሊጡ። ላዕለዋይ ቤት ፍርዲ እስራኤል እቲ ዝበዝሑ ኤርትራውያን ዝርከብዎም ኣፍሪቃውያን ስደተኛታት ዝዳጎንሉ ማዓስከር ሆሎት ክዕጾ ዝግድድ ሕጊ ከም ዘጽደቐ ተፈሊጡ። ዝርዝር ዜና። ብዜና ውሽጢ ዓዲ ክንፍልሞ ክቡራት ተኸታተልቲ። ኣብ መዳጎኒ ማዓስከር ምዕጢር ዝርከቡ እሱራት ብሰንኪ ተላባዒ ሕማም ታይፎይድ ወይ ፌራ ከምኡ እውን ዓሶ ኣብ ሕሱም ጥዕናዊ ጸገማት ከም ዝርከቡ ምንጭታት ድምፂ መድረኽ ካብ ውሽጢ ሃገር ሓቢሮም። ብመሰረት ሓበሬታ ምንጭታትና፣ ኣብቲ መዳጎኒ መዓስከር ብዘሎ ኣሰቃቒ ኣተሓሕዛ እሱራትን ብሰንኩ ዝስዕብ ዘሎ ሕማማትን ሓያሎ ካብኣቶም ህይወቶም ይስእኑ ምህላዎም ብምግንዛብ፣ ከም መርኣያ ናይዚ፣ ብሓሙስ 11 መስከረም 2014 በዞም ሕማማት ዝተበከሉ ክልተ እሱራት ህጹጽ ረድኤት ንምርካብ ናብ ወተሃደራዊ ሆስፒታል ባረንቱ እናምርሑ እንከለዉ ህይወቶም ከም ዝሰኣኑ ኣፍሊጦም። ብሓሙስ 18 መስከረም 2014 እውን ሓንቲ ጓል ኣንስተይቲ እትርከቦም ሰለስተ እሱራት ብክቱር ተምላስ፣ ተቕማጥን ረስንን ተሰኒፎም እናሃለዉ፣ እንትርፎ ናይ ሓይሊ ዘራቕ መድሃኒት ማለት ኢንፊውዥን ዝኾነ ካልእ ሕክምናዊ ክንክን ብዘይምርካቦም ህይወቶም ከም ዝሰኣኑ ምንጭታትና ኣፍሊጦም ኣለዉ። ኣብ ተመሳሳሊ ዜና ውሽጢ ሃገር፣ ብዓርቢ 12 መስከረም 2014 ኣብ ዓዲ መስገን ንኡስ ዞባ ጾሮና ንስግረ ዶብ ዝነቐሉ ምዃኖም ዝተነግረሎም ሓሙሽተ መንእሰያት ካብ ኣባላት ምክትታል ዶባት ብዝተተኮሰሎም ጠያይቲ ህይወቶም ስኢኖም ኣብ ግራውቲ ተደርብዮም ከም ዝተረኽቡ ይግለጽ ኣሎ። ምንጭታትና ካብቲ ንኡስ ዞባ ከም ዝሕብርዎ፣ ነበርቲ ናይቲ ዓዲ ወጋሕታ ንጻህያይ ናብ ግራውቶም ምስ ወፈሩ ነቲ ሬሳታት ከም ዝረኣይዎን ብቕልጡፍ ናብ ኣባላት ጸጥታን ክፍሊ ፖሊስን ከም ዝሓበሩን ክፍለጥ ተኻኢሉ ኣሎ። ነቲ ዝረኣይዎ ኣሰቃቒ ፍጻሜ ከየውርይዎ ብዝብል ጥርጣሬታት፣ እቶም ንዝምልከቶ ኣካል ዝሓበሩ ነበርቲ ሻቡ ብኣባላት ጸጥታ ናብ ዘይተነጸረ ቦታ ከም ዝተወስዱን ዛጊት ዝኾነ ደሃይ ከም ዘይብሎምን ብመሰረት ሓበሬታ ምንጭታትና ክርዳእ ተኻኢሉ ኣሎ። ምንጭታትና ካብ ነበርቲ ዓዲ መስገን ብዝረኸብዎ ሓበሬታ መሰረት፣ በቲ ዓዲ ኣቢሎም ናብ ጎረቤት ሃገር ኢትዮጵያ ክሰግሩ ዝህቅኑ መንእሰያት ካብ ሓለዋ ዶብ ናይቲ ከባቢ ብዘይመጠንቀቕታ ተኹሲ ከም ዝኽፈተሎምን ከም ሳዕቤኑ ከኣ ሓያሎ ካብኣቶም ህይወቶም ክስእኑን ከቢድ ኣካላዊ መቑሰልቲ ከጋጥሞምን ከም ዝረኤ ክረጋገጽ ተኻኢሉ ኣሎ። ብዘይካዚ፣ ብሰንበት 20 መስከረም 2014 ካብ መዓስከር ሸገራብ ናብ ካርቱም ካብ ዝጓዓዙ ዝነበሩ ኤርትራውያን ስደተኛታት፣ ሽዱሽተ ደቂ ኣንስትዮ ኣብ ኩጀት ሓጀር ከባቢ ካርቱም መንነቶም ብዘይተፈልጡ ዕጡቓት ተጨውየን ከም ዝተሰወራ ይግለጽ ኣሎ። ምንጭታትና ካብ ከተማ ካርቱም ከም ዝሕብርዎ፣ እተን ዝተጨወያ ዜጋታት ምስ ሓያሎ ብጾተን ኣብ ኩጀት ሓጀር ከባቢ ካርቱም ምስ ኣዕረፉ ዕጡቓት ከም ዝተጓነፍዎምን፣ እቶም ዕጡቓት ሓይሊ ብረት ተጠቒሞም ድማ ነተን ሽዱሽተ ደቂ ኣንስትዮ ካብ ብጾተን ከም ዝመንዝዕወንን ዛጊት ዝኾነ ደሃይ ከም ዘይብለንን ክፍለጥ ተኻኢሉ ኣሎ። ኣብ ውሽጢ መዓስከር ሸገራብን ካብቲ መዓስከር ናብ ካርቱም ኣብ ልዕሊ ዘምርሑን ኤርትራውያን ስደተኛታት መንነቶም ካብ ዘይፍለጡ ዕጡቓት ናይ ራስያን ቅርሰናን ንጥፈታት ይረአ ከም ዘሎ ዘመልከቱ ምንጭታትና፣ ሰጋሮ ዕቱብ ጥንቃቄታት ከርእዩ ተማሕጺኖም። ምስዚ ኣብ ዝቃረብ ዜና፣ ካብ ከባቢ ግርባ ናይ ዞባ ከሰላ ኤርትራውያን ሰጋሮ ጽዒና ናብ ካርቱም ተምርሕ ዝነበረት ናይ ጽዕነት መኪና ብምግምጣላ፣ ዝበዝሑ ካብኣቶም ከቢድ መቑሰልቲ ኣጋጢምዎም ኣብ ሆስፒታል ከሰላ ሕክምናዊ ረድኤት ይግበረሎም ምህላዉ ምንጭታት ድምጺ መድረኽ ካብ ዞባ ከሰላ ኣመልኪቶም። ብተወሳኺ፣ ኣብ ዞባ ማእከል ብሓፈሻ፣ ከተማ ኣስመራ ከኣ ብፍላይ፣ ብሰንኪ ዋሕዲ መምሃራንን ዝተመደቡ መምሃራን ኣብ ምዱብ ግዜኦም ኣብ ስርሖም ብዘይምርካቦምን፣ ዓውደ ትምህርቲ 2014-2015 ተዘናቢሉ፣ ተምሃሮ ኣብ ሰንፈላል ግዜ ከም ዝርከቡ ተሓቢሩ። ናይ ኣስመራን ከባቢኣን ምንጭታት ድምጺ መድረኽ ከም ዘመልክትዎ፣ ብሰንኪ እዚ ተርእዮ እዚ፣ ተምሃሮ ኣብ ዘይተደለዩን ኣብ ዝፈታትን ገበናትን ክዋፈሩ ተገዲዶም ከም ዘለዉ ኣገንዚቦም። ብፍላይ ኣብ ከተማ ኣስመራ፣ ተምሃሮ ኣብ ፈቐዶ ኣብያተ መስተ ግዜኦም የሕልፉ ምህላዎም፣ ናይ እምባጋሮ ጉጅለታት እናፈጠሩ ከባቢያዊ ባእስን ዕግርግርን የብእሱ ከም ዘለዉ፣ ኣብ ከም ምስሓብ ማስቲሽን ናፍታን ዝኣመሰሉ ቀይዲ በተኽ ወልፍታት ይዛዝዉ ምህላዎም እውን ምንጭታትና ኣነጺሮም። ኣብ ከተማታት ኤርትራ ካብ ትምህርታውያንን ሞያውያንን ትካላት፣ ኣብያተ መስተን ናይ ለይታዊ ትልሂት ማእከላትን በዚሐን ምህላወን ዝፍለጥ ኮይኑ፣ ቀንዲ ዕላማ ናይዚ መንእሰያት ኣብ ዘይረብሕን መጻኢኦምን መጻኢ ሃገሮምን ኣብ ዝብክልን ቅዲ ህይወት ንምጥሓል፣ ኮነ ኢልካ በቲ ንቑሕን ብሱልን መንእሰይ ክህሉ ዘይደሊ ስርዓት ህግደፍ ዝስርሓሉ ዘሎ ሕሱር ምሕደራ ከም ዝኾነ እዮም ሓያሎ ወገናት ዘረድኡ። ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሺላ ኪተሩት ካብ ኤርትራውያን ስደተኛታት ቀጥታዊ ሓበሬታታት ንምእካብ ኣብ ዓዲ ጥልያን ኣብ ዝርከቡ መዓስከራት ስደተኛታት ትማሊ መዓልቲ 22 መስከረም 2014 ናይ ስራሕ ዑደት ምክያድ ጀሚራ ከም ዘላ ተሓቢሩ። ምንጭታት ድምፂ መድረኽ ካብቲ ከባቢ ብዝሃቡና ሓበሬታ መሰረት ቀንዲ ዕላማ ዑደታ ንኩነታት ኤርትራውያን ስደተኛታት ብቐረባ ንምዕዛብን ካብቲ እቶም ስደተኛታት ዝህብዎ ሓበሬታ ድማ ንጹር ስእሊ ኩልንትናዊ ጸገማትን ግህሰትን ሰብኣዊ መሰላት ኣብ ኤርትራ ንምሓዝ ከም ዝኾነ ክፍለጥ ተኻኢሉ ኣሎ። እታ ፍልይቲ ልእኽቲ ንዝተረቑሓትሉ ማእከል ስራሕ ንምስልሳል ናብ ኤርትራ ክትኣቱ ንስርዓት ኢሳያስ ብተደጋጋሚ ክትሓትት ከም ዝጸንሐት ዝዝከር ኮይኑ፣ ካብቲ ቀጻልነት ስልጣኑ ኣብ ግህሰት ዜጋታት ጥራይ ከውሕሶ ዝርከብ ስርዓት ናይ ኣሉታ ምላሽ ይወሃባ ከም ዘሎ ብዙሓት ተዓዘብቲ የገንዝቡ። እታ ፍልይቲ ልእኽቲ ኣብ ማዓስከር ስደተኛታት ጥልያን ካብ ዝርከቡ ኤርትራውያን ከተዋህልሎ ደልያ ዘላ ሓበሬታታት ኣብ ጉዳይ ድጎና፣ ኣብ መሐየሪ ማዓስከራት ዝዝውተሩ መግረፍትን ስቓይን፣ ብዘይ ዝኾነ ኣሰር ዝስወሩ ወይ ዝቕንጸሉ ዜጋታት፣ ኣብ ንግዲ ደቂ ሰባት ብስርዓት ህግደፍ ዝግበር ከይሳዊ ወፍርታት፣ ኣብ ጉዳይ ቅየዳ ሓበሬታን ሓሳብካ ብነጻ ምግላጽን፣ ኣብ ጉዳይ ናይቲ ቀይዲ ዘይብሉ ኣህላኽን ኣልማስን ሃገራዊ ኣገልግሎት፣ ምዕጣቕ ገባርን ሽማግለን ካልኦት ግህሰታትን ዝኣመሰሉ ሓያሎ ዛዕባታት ከም ዝኾኑ ተረጋጊጹ ኣሎ። ስርዓት ኢሳያስ ካብ 1991 ጀሚሩ ብዝኽተሎ ዘሎ ኣብ ጸቕጥን ሕመሳን ኩለንትናዊ መሰል ዜጋታት ዝዛዘወ ምልካዊ ምሕደራ ንዝበዝሐ ክፋል ህዝብና ብሓፈሻ ንኤርትራውያን መንእሰያት ከኣ ብፍላይ ኣብ ዘይነጽፍ ስደትን ኪኖ ስደት ዘሎ ማሕበራዊ ሽግርን ሸሚምዎ ከም ዘሎ ዘረድኡ ንኩነታት ኤርትራውያን ስደተኛታት ብቐረባ ዝከታተሉ ተጣበቕቲ ሰብኣዊ መሰል፣ እዚ ሕጂ ብፍልይቲ ልእኽቲ ወይዘሮ ሺላ ኪታሩት ዝካየድ ዘሎ ናይ ስራሕ ዑደት ውድብ ሕቡራት ሃገራትን ንጉዳይ ሰብኣዊ መሰል ደቂ ሰባት ዝሕለቑ መንግስታውያንን ዘይመንግስታውያንን ውድባትን ኣብ ልዕሊ እቲ ስርዓት ከርእይዎ ዝጸንሑ ጸቕጥታት ዝድርዕ ከም ዝኸውን የረድኡ። ወይዘሮ ሺላ ኪታሩት ንመንግስቲ ጥልያን ኣብ ሃገሩ ካብ ዝርከቡ ኤርትራውያን ስደተኛታት ብቐጥታ ክተዘራርቦምን ሓበሬታ ክትእክብን ብምፍቃዱ ከም እተመስግን ድሕሪ ምግላጽ፣ ካብቲ ኣብ ጉዳይ ኤርትራውያን ስደተኛታት ጥራይ ዝዓለመ ናይ ስራሕ ዑደታ እትእክቦ ሓበሬታታት ኣብቲ ኣብ ሰነ 2015 ዝጋባእ ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ክተቕርቦ ምዃና ሓቢራ። ወይዘሮ ሺላ ኪታሩት ካብ ሞሪሽስ እትውለድ ክኢላ ሕጊ ኮይና፣ ኩነታት ሰብኣዊ መሰላት ኣብ ኤርትራ ንክተጽንዕ ኣብቲ ኣብ መስከረም 2012 ዝተቓንዐ መበል 21 ኣኼባ ባይቶ ሰብኣዊ መሰላት ውድብ ሕቡራት ሃገራት ከም ፍልይቲ ልእኽቲ ኮይና ከም ዝተመዘዘት ይዝከር። ላዕለዋይ ቤት ፍርዲ እስራኤል እቲ ዝበዝሑ ኤርትራውያን ዝርከብዎም ኣፍሪቃውያን ስደተኛታት ዝዳጎኑሉ መዓስከር ሆሎት ኣብ ውሽጢ 90 መዓልትታት ክዕጾን ስርሑ ደው ከብልን ዝግድድ ሕጊ ከም ዘጽደቐ ይግለጽ ኣሎ። እዚ ሓድሽ ሕጊ ኣብ ሓያሎ ኤርትራውያን ስደተኛታት እዋናዊ እፎይታ ፈጢሩ ከም ዘሎ ዘመልከቱ ምንጭታት ድምፂ መድረኽ ካብቲ ከባቢ፣ ስዒቡ ዝረአ ምዕባሌታትን መጻኢ ዕድላት ናይቶም ኣብቲ መዓስከር ተዳጒኖም ዝርከቡ ስደተኛታትን ዝተነጸረ ብዘይምዃኑ ግና ስክፍታታት ዓሪጉ ከም ዘሎ ኣተሓሳሲቦም። ላዕለዋይ ቤት ፍርዲ እስራኤል ነቲ ስደተኛታት ብዘይተነጸረ ገደብ ግዜን እኹል ብዘይኮነ መሰረታዊ ጠለባት ህይወትን ክዳጉን ዝጸንሐ መዓስከር ክዓጹ ዝተገደደ ካብ ተጣበቕቲ ሰብኣዊ መሰላትን ማሕበረሰብ ዓለምን ክወርዶ ካብ ዝጸንሐ ጸቕጥን ጻውዒትን ከም ዝኾነ እዮም ሓያሎ ወገናት ዘረድኡ። እዋናዊ ውሳኔ ላዕለዋይ ቤት ፍርዲ እስራኤል ነቶም ኣብ መዳጎኒ መዓስከር ሆሎት ዝርከቡ ስደተኛታት ልኡም መስተርሆት እኳ እንተኾነ፣ ብዛዕባ ንመሰረታዊ ፍታሕ ኣብ ጉዳይ ኩልንትናዊ መሰል ናይቶም ኣብ ሃገሩ ዝርከቡ ዓሰርተታት ኣሽሓት ኣፍሪቃውያን ስደተኛታት ዘይምስክር ብምዃኑ ግና ፍጹምነት ክህልዎ ዘሎ ተኽእሎ ትሑት ምዃኑ ጽንጽንታታት ኣሎ። ን1,000 ሰባት ጥራይ ክዕቁብ ዝኽእል ኣብ ምድረ በዳ ነጌቭ ተደኲኑ ዝርከብ መዳጎኒ መዓስከር ሆሎት ዝበዝሑ ኤርትራውያንን ሱዳናውያንን ምዃኖም ዝንገረሎም ኣስታት 3,000 ስደተኛታት ብዘይ ውሑስ ኣተሓሕዛን ቀረብን ተቐይዶም ከም ዘለዉ ዝፍለጥ ኮይኑ፣ ኣብቲ መዓስከርን ኣብቲ ዝበዝሑ ኣፍሪቃውያን ስደተኛታት ዝርከብሉ ደቡባዊ ከባቢታት ተልኣቪቭን ናይ መሰልና ይወሓሰልና ሰላማውን ጎነጻውን ጻውዒታት ክካየድ ምጽንሑ ይፍለጥ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ደጊምና ምክትታልኩም እንዳመስገና ኣብዚ ክንሰናበተኩም። ዓርቢ ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰናይ ቅነ።